ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣርባዕተ ሃገራት ኣብ ጉዳይ ሱዳን ዘውፅኦ ሓበራዊ መግለጺ፣ ቅትለት ኤርትራዊት ኣደ ኣብ ዴንማርክ፣ ኤርትራ ክታበት ዘይትቕበለሉ ዘላ ምኽንያት ዝገልጽ ዜና፣ ኣብ ትግራይ ኣላማጣ ዝተፈጸመ ደብዳብ፣ ብዛዕባ ምዕራብ ትግራይ ዝወፀ ጸብጻብን ዴንማርክ ኣብያተ ማእሰርቲ ትካረ ምህላዋን ካልእን ዘደሰስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ንግስነት ስዑድ ዓረብ፣ ሕቡራት ኢማራት ዓረብ፣ ሕቡራት መንግስታት ኣሜሪካን ብሪጣንያን ኣብ ጉዳይ ሱዳን ሓበራዊ መግለጺ ኣውፅአን። እዘን ኣርባዕተ ሃገራት ኣብ ዘውፅኦ ሓበራዊ መግለጺ ነቲ ብ21 ሕዳር ዝተበጽሐ ስምምዕ ብምድጋፍ ቀዳማይ ሚኒስትር ዓብደላ ሓመዶክ ናብ መዝነቱ ምምላሱ እውን ሓደ ጽቡቕ ኣብነት እዩ ኢለን። ኣብ ቀረባ እዋን ዝተረኣየ ምፍታሕ ናይ ፖለቲካ እሱራት ዘመጎሰት መግለጺ ኩላቶም ኣካላት በቲ ዝፈረምዎ ውዕል ክቕየዱ ጸዊዑ ኣሎ። እተን ሃገራት ተበጊሱ ዝነበረ ፖለቲካዊ መስመር ከይቁረጽን ንምርጫ 2023-2024 ካብ ሕጂ ኣትሒዙ ዝመጣጠኖ ምድላው ክግበረሉን ኣመልኪተን። ኣርባዕተን ሃገራት ካብኣተን ዝድለ ሓገዝ ክገብራ ድልዋት ምዃኖም እውን ጠቒሰን። ብቐጻሊ ኣብ ጎደናታት ሱዳን ዝረአ ዘሎ ሰላማዊ ሰልፍታት መርኣያ ድሌት ህዝቢ ንዲሞክራሲያዊ ምምሕዳር እዩ ዝበለ እቲ መግለጺ፣ መንግስቲ ድሕነት ሰልፈኛታት ከውሕስ እውን ጸዊዑ ኣሎ። ሓይልታት ጸጥታ ክልል ኣምሓራ ኣብ ምዕራብ ትግራይ ጃምላዊ ማእሰርትን ቅትለትን ግዱድ ምስጓግን ተወለድቲ ትግራይ ከም ዝፈጸሙ ትካላት ተሓለቕቲ ሰብኣዊ መሰላት ኤምነስቲ ኢንተርናሽናልን ሁማን ራይት ዎችን ከሲሶም። ኣብቲ ትማሊ ሓሙስ ዘውፅዎ ጸብጻብ ካብቲ ሓድሽ ማዕበል ግፍዕታት ክሃድሙ ዝፈተኑ ሲቪላውያን ተጋሩ መጥቃዕቲ ወሪድዎምን ተቐቲሎምን ኢሎም። ብዙሓት ኣብ ትሕቲ ቀይዲ ክኣትዉ እንከለዉ ካልኦት ድማ ህይወቶም ኣብ ሓደጋ ከም ዝወደቐን ስቅያትን ጥምየትን ምሕራም ሕክምናዊ ክንክንን ተቓሊዖም ከም ዘለዉ እቶም ተሓለቕቲ ሰብኣዊ መሰላት ትካላት ገሊጾም። ብወገን መንግስቲ ብዛዕባ እቲ ዝወፀ ጸብጻብ ዝተዋሃበ ግብረ መልሲ እኳ እንተዘየለ፣ ዓለም ለኻውያን ትካላት ኣብ ዘቕርብዎ ጸብጻባት ኣድልዎ የርእዩ ኣለዉ ክብሉ ሰብ መዚ መንግስቲ ኢትዮጵያ ክኸሱ ምጽንሖም ይፍለጥ። ሰብ መዚ ኢትዮጵያ ኣብ ልዕሊ ሲቪላውያን ንዝካየድ መጥቃዕትታት ብህጹጽ ደው ከብልዎ፣ እቶም ብዘይሕጋውያን ኣገባብ ዝተኣስሩ ክፍትሑን ትካላት ረድኤት ናብ ምዕራብ ትግራይ ክኣትዋ ክፍቀደለንን እቶም ተጣበቕቲ መሰላት ጸዊዖም ኣለዉ። ኤምነስቲ ኢንተርናሽናልን ሁማን ራይት ዎችን ብሓባር ኣብ ዘውፅዎ መግለጺ፣ ካብ ዝሓለፈ ወርሒ ሕዳር ጀሚሮም መጽናዕቲ ከካይዱ ከም ዝጸንሑ ብምጥቃስ፣ ኣብ ፈለማ ወርሒ ሕዳር 2021 ጀሚሩ ናይ ክልል ኣምሓራ ፖሊስ፣ ምልሻን ዕጡቓት ፋኖን ብዝተወደበ መልክዕ ኣብ ኣደባይ፣ ሑመራን ራውያን ተጋሩ ገፊፎም ኢሎም። እዞም ሓይልታት ንስድራ ቤታት ብምፍልላይ ካብ 15 ዓመት ዝዕድሚኦም መንእሰያት ደቂ ተባዕትዮን ደቂ ኣንስትዮን ብምእሳር ነቶም ደቂ ኣንስትዮ፣ ቆልዑ፣ ሕሙማትን ዓበይትን ካብቲ ከባቢ ሰይጎሞም ይብል እቲ ጸብጻብ። ነቶም ካብቲ ግፋ ክሃድሙ ዝፈተኑ ድማ ንገሊኦም ብጥይት ክቐትልዎም እንከለዉ ንኻልኦት ድማ ብበትሪ ከም ዝሃረምዎም ገለ ካብቶም ነቲ ጸብጻብ ብቴሌፎን ቃሎም ዝሃቡ መሰኻኽር ዓይኒ ተዛሪቦም። ሓደ ሓረስታይ ኣደባይ ኣብ ዝሃቦ ቃል ንዝኾነ ኣብ ቀረብኦም ዝጸንሖም ክትኩስሉ ጀሚሮም። ክሃድሙ ምስ ፈተኑ ፋኖ ብጎዞሞን ፋስን ኣጥቂዖሞም። ሬሳታት እናረኣና ሓሊፍና ኩላትና ኢና ሰንቢድና ክብል ነቲ ኩነታት እዩ ገሊጽዎ። ነቲ ፍጻመ ዝገልጽ ኩነታት ካብ 19 ሕዳር ክሳብ 5 ታሕሳስ 2021 ዝተረኣየ ናይ ሳተላይት ዝንቀሳቐሳ መካይን ብጉጅለታት ዝተኣከቡ ሰባት ከም ዝረኣዩ ሓቢሮም። ኣብ ማእከል ከተማ ሑመራ እውን 16 ናይ ጽዕነት መካይን ብ5 ታሕሳስ ከም ዝተረኣያ ጠቒሶም ኣለዉ። ገለ ካብቶም ግዳያት ካብቲ ቦታ ሃዲሞም ወይ ተሰጒጎም ናብ ማእከል ትግራይ ከም ዝኸዱ እውን እቲ ጸብጻብ ሓቢሩ ኣሎ። ኣብ ሃገረ ዴንማርክ ከተማ ኦርስቪፐይ ኣብ ዝተባህለ ከባቢ 28 ዓመት ዝዕድሚኣ ኤርትራዊት ኣደ ከም ዝተቐትለት ማዕከናት ዜና እታ ሃገር ጸብጺበን። ብመንገዲ ፖሊስ ወፂኡ ኣብ ዘሎ መግለጺ ድማ እታ ኤርትራዊት ኣደ ሽማ መን ከም ዝበሃል እኳ እንተዘይተጠቕሰ ብሓሙስ ሰዓት 10ን ፈረቓን ናይ ንግሆ ናይ ፖሊስ ደወል ተደዊሉ ሓንቲ ኣደ ጎነጻዊ መጥቃዕቲ ወሪድዋን ብኻራ ተሃሪማን ዝብል ሓበሬታ ከም ዝበጽሖም ናብቲ እቲ ገበን ዝተፈጸመሉ ቦታ ምስ በጽሑ እታ ብካራ ተሃሪማ ዝነበረት ኤርትራዊት ኣደ ገና ብህይወት ከም ዝጸንሓቶም እዮም ገሊጾም። እዛ ጓል 4 ዓመት ጓልን ወዲ 6 ዓመት ወድን ዘለዋ ኣደ ሕክምናዊ ክንክን ክግበረላ ናብ ሕክምና ኣብ ዝተወሰደትሉ ግዜ በቲ ወሪድዋ ዝነበረ ናይ ካራ መውጋእቲ ብዙሕ ከይጸንሐት ህይወታ ስኢና ከም ዝዓረፈት ተገሊጹ ኣሎ። እታ ጓል 4 ዓመት ጓላ እውን ፎኪስ ልሕጻጽ ስለ ዝነበራ ናብ ሕክምና ተወሲዳ ከም ዝነበረት እውን ተሓቢሩ ኣሎ። ኣብ ትሕቲ እታ ኣደ ትነብረሉ ፓላሶ ኣቦ ናይቶም ክልተ ቆልዑ ምዃኑ ዝተረጋገጸ ወዲ 38 ዓመት በዓልቲ ቤት እታ ግዳይ ኣብ ትሕቲ ቀይዲ ኣትዩ ኣብዚ እዋን ብቕትለት ተኸሲሱ ከም ዘሎ ተገሊጹ። ኣብዚ እዋን ፖሊስ ንቐረብትን ስድራ ቤትን እታ ግዳይ ዝኾነት ኤርትራዊት ንምሕባር ይጽዕሩ ከም ዘለዉ፣ እቶም ክልተ ደቂ ኸኣ ብናይ መንግስቲ ህዝባውያን ሰበ ስልጣን ክንክን ይግበረሎም ከም ዘሎ ተገሊጹ። ብመሰረት ፖሊስ ኣውፂዎ ዘሎ ሓበሬታ እቲ ናይ ካራ መውጋእቲ ናይታ ኣደ ኣብ ቅድሚ ደቃ ከም ዘጋጠመን እታ ልሕጻጽ ዘጋጠማ ጓል 4 ዓመት ጓላ ኸኣ እቲ ልሕጻጽ ናይ ካራ ከም ዝነበረ ተሓቢሩ ኣሎ። ኣብዚ እዋን ኣብ ዓለም ኣብ ጎኒ ሰሜን ኮርያ ኤርትራ እታ እንኮ ክታበት ኮሮና ዘይተቐበለት ሃገር ኮይናትሉ ዘላ ምኽንያት ፖለቲካዊ ከም ዝኾነ መርበብ ሓበሬታ ቫይስ ኒውስ ንክኢላታት ጠቒሳ ሓቢራ። እታ ማዕከን ኣብቲ ዘርጊሓቶ ዘላ ዜና፣ ኤርትራ ኣብ ኣፍሪቃ ኣብዚ እዋን እታ እንኮ ክታበት ኮሮና ዘይተቐበለት ሃገር ክትከውን እንከላ፣ ሓላፊ ማእከል ሕማማት ኣፍሪቃ ዝኾነ ዶክተር ጆን ንካሶንግ ድማ ኤርትራ ክታበት ክትቅበል ገና ተስፋ ከም ዘይቆረጹ ዘለዉ ብምሕባር እዩ ኣብዚ እዋን ንበይና ተሪፋ ኣላ ከም ዝበለ ክትገልጽ እንከላ፣ ሽሞም ክግለጹ ዘይደለዩ ምስዚ ጉዳይ ቅርበት ዘለዎም ወገናት ግና ነዛ ማዕከን ከም ዝሓበርዋ እቲ ጠንቂ ፖለቲካዊ ከም ዝኾነ ሓቢሮማ። እዞም ሽሞም ክጥቀሱ ዘይደለዩ ወገናት ቃል ብቓሉ ንፕሬዚደንት ኢሳያስ ካብ ናይ ውድብ ጥዕና ዓለም መደብ ኮቫክስ ክታበት ምቕባል ማለት ካብ ሓደ ብናይ ቅድም ኣባል እቲ ወትሩ ዝነቕፎ ህወሓት ዝምራሕ ውድብ ክታበት ምቕባል እዩ ከም ዝበልዋ፣ ገለ ካብ ሰበ ስልጣን ውድብ ጥዕና ዓለም ዩኒሴፍ ነዛ ማዕከን ብዛዕባ እዚ ጉዳይ ሓበሬታ ክህቡ ፍቓደኛታት ከም ዘይኮኑ፣ እቶም ሓበሬታ ዝሃቡ ድማ እቲ ጠንቂ ፖለቲካዊ ከም ዝኾነን ምስቲ ኣብዚ እዋን ኣብ ትግራይ ጀሚሩ ናብ ካልኦት ከባቢታት ኢትዮጵያ ልሒሙ ዘሎ ኲናት ከም ዝተሓሓዝን ቀንዲ ከኣ ምስ ዶክተር ቴድሮስ ኣድሓኖም ምትሕሓዝ ከም ዘለዎ እዮም ሓቢሮማ ዘለዉ። እዛ ማዕከን ብዛዕባ ዝርግሐ ኮሮና ኣብ ኤርትራ ንምፍላጥ ምስ ሚኒስትሪ ጥዕና ኤርትራን ዝተፈላለያ ሆስፒታላትን ክትገብሮ ዝፈተነት ርክብ መልሲ ብዘይምርካባ ፈተናኣ ብዘይ ፍረ ከም ዝተረፈ እያ ሓቢራ ዘላ። ክልላዊ መንግስቲ ትግራይ ኣብ ከተማ ኣላማጣ ዓሰርተታት ሰላማውያን ሰባት ብደብዳብ ነፋሪት ከም ዝሞቱ ገሊጹ። ክልላዊ ቴሌቪዥን ትግራይ ትማሊ ብስእልታት ኣሰንያ ኣብ ዘቃልሓቶም ጸብጻባት ኣብ ኣላማጣ ሽዱሽተ ግዜ ደብዳብ ነፋሪት ከም ዝተኻየደ ገሊጻ። በቲ ደብዳብ ህጻናት ዝርከብዎም 28 ሰላማውያን ሰባት ከም ዝተቐትሉን 78 ከም ዝቖሰሉን እታ መደበር ቴሌቪዥን ኣቃሊሓ። ከም መሰነይታ እቲ ዜና ኣብ ዘቕረበቶ ኣሳእል ድማ ሓያሎ ሬሳታት ኣብ ባይታ ወዲቑ እንከሎን ህሩማት ኣብ ሆስፒታል ኣላማጣ እናተሓከሙ እንከለውን እዮም ዝረኣዩ። ወሃብ ቃል ሓይልታት ትግራይ ጌታቸው ረዳ ብትዊተር ኣብ ዝሃቦ መግለጺ፣ ኣብ ኣላማጣ ብድሮን ብዝተፈጸመ መጥቃዕቲ ሓያሎ ሰላማውያን ሰባት ከም ዝሞቱ ገሊጹ። ብመንገዲ ቤት ጽሕፈት ዝምድናታት ትግራይ ወጺኡ ኣብ ዘሎ ሓበሬታ ድማ፣ ቅድሚ ሕጂ እውን ብዕለት 15 ናይዚ ወርሒ ኣብ ኣላማጣ ኣብ ልዕሊ ሓደ ናይ ውልቂ ሆቴል ደብዳብ ተኻይዱ ከም ዝነበረ፣ በቲ ደብዳብ ከኣ ገለ ክፋል እቲ ሆቴል ጉድኣት ከም ዝበጽሖ፣ ሰላማውያን ሰባት ድማ ቆሲሎም ከም ዝነበሩ እዩ ገሊጹ። መንግስቲ ኢትዮጵያን ወሃቢ ቃል ሰራዊት ኢትዮጵያን ብዛዕባ እቲ ኣብ ኣላማጣ ተፈጺሙ ዘሎ ደብዳብ ዝኾነ ዝሃብዎ መግለጺ የለን። ሃገረ ዴንማርክ ንቤት ማእሰርቲ ዝኸውን 300 ቦታታት ኣብ ኮሶቮ ብኽራይ መልክዕ ክትውንን ድሌት ከም ዘለዋ ተገሊጹ። እዚ ኣካል ናይ ሓደ ፖለቲካዊ ስምምዕ ኮይኑ፣ ኣስታት 1000 ዝበጽሕ ሓደሽቲ ቤት ማእሰርታት ንምውናን ዝዓለመ ምዃኑ እውን ተሓቢሩ። ነዚ ሓድሽ ስምምዕ ዝተሰማምዕሉ፣ እቲ ብሰልፊ ሶሻል ዴሞክራት ዝምራሕ መንግስቲ፣ ህዝባዊ ሰልፊ ዴንማርክ፣ ማሕበራዊ ሰልፊ ዴንማርክን ዓቃባዊ ሰልፊ ዴንማርክን እዮም ዝርከብዎም። ብ2025 ዓመተ ምህረት ክሳብ 1000 ዝበጽሑ ቦታታት ናይ ቤት ማእሰርቲ ንምክራይ ስርሓትና ወጊንና ኣለና፣ ነዚ ስምምዕ ድማ ብሓባር ክንመርሖ ምዃንና ክሕብር እንከለኹ ሓበን ይስምዓኒ ዝበለ ሚኒስተር ፍትሒ እታ ሃገር፣ ናብዚ ስምምዕ ንምብጻሕ ብዙሕ ዘተ ድሕሪ ምክያዶም ዝተበጽሐ ምዃኑ ገሊጹ። ንሱ ወሲኹ፣ ካብ ሳልሳይ ሃገር ዝጥረዙ እሱራት ዝዓርፉሉ ቤት ማእሰርታት ኣብ ኮሶቮ ንምክራይ ከም ዘድሊ ኣብ ስምምዕ በጺሕና ኣለና። ካብዚ ብተወሳኺ እውን ኣብ ዴንማርክ ብርክት ዝበሉ ንማእሰርቲ ቤታት ዝውዕሉ ቦታታት ኣብ ምስፍሕፋሕ ንርከብ ክብል እዩ እቲ ሚኒስተር ፍትሒ ገሊጹ ዘሎ። ነዚ ካብ ዓመተ 2022 ክሳብ ዓመተ 2025 ኣብ ዘሎ ግዜ ዝምልከት ስምምዕ ንምትግባር ድማ ተወሳኺ ናይ 4 ቢልዮን ክሮነር ወጻኢ ከም ዘድልዮ ክፍለጥ ተኻኢሉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።